ደጋጊምኪ ድመቒ ከም ሓቂ። ፌበን ይበሃል። እዚ ሓጺር ዛንታ ናተይ እዩ። ዛንታ ሓደን ክረአ ከሎ ፍጹም ህይወት ዝመስል ግን ዘይነበረ፣ ዛንታ ጥልመትን ዘይተጸበኽዎ መወዳእታ ጉዕዞ ፍቕረይን እዩ። ናብ ዩጋንዳ ካምፓላን ክኣቱ ከለኹ ዕድመይ 19 እዩ ነይሩ። 2 ዓመት ዝኸውን ምስ ገበርኩ ድማ ምስ መርሃዊ ዝበሃል ኣብዚ ተወሊዱ ዝዓበየ ብ5 ዓመት ዝዓብየኒ ኤርትራዊ መንእሰይ ተፋሊጠ ነይረ። መርሃዊ ደጋዊ ጽባቐኡ ከም ዘለዎ ኮይኑ፣ ጠንካራ ሰራሕተኛን ኣብ ስርሑ ድማ ዕዉት መንእሰይን ነይሩ። ኣብቲ ካብ ወለዱ ዝወረሶ ዓቢ ትካል ከም ኣካያዲ ስራሕ ኮይኑ ይሰርሕ ነይሩ። ምስ መርሃዊ ካብ ንፋለጥ ከይደንጎና ፍቕራዊ ዝምድናን ክንጅምር እውን ብቐረባ ዝፈልጡና መሓዙት ፍቕርና ክሳብ መወዳእታ ከም ዝቕጽል ገይሮም ይሓስቡን ይዛረቡ ነይሮም። ብሓደ ኣብ ዝረኸቡና ኩሉ ቦታ ኩሉ ዘማላእኹም ውድኣት መጻምድቲ ኢሎም ኣድንቖቶም ይገልጹልና ነይሮም። ምስ መርሃዊ ን1 ዓመት ዝኣክል ብፍቕሪ ምስ ጸናሕና፣ ዋላ እኳ ኣነ ንእሽተይ ናይ ምጽናሕ ድልየት እንተነበረኒ፣ ብናቱ ናይ መርዓ ባህጊ ግን ተመርዒና ሓዳር መስረትና። ከምቲ መቕርብና ዝሓሰብዎ ብተመሳሳሊ ኣነ እውን ሓዳርና ክሳብ ዕለተ ሞትና ከም ዝኸይድ እንዳሓሰብኩ እየ ዝቕጽል ነይረ። ምስ መርሃዊ ሓዳር መስሪትና ብሓባር ምንባርን ክንጅምር ዳርጋ ከም ብሓድሽ ዝያዳ ኣፍቂረዮ ነይረ። ሓደ ሓደ ግዜ ናብ ቤት ጽሕፈቱ እናኸድኩ ኣብ ንእሽቶ ዕማማት ይሕግዞ፣ መደባትን ክሕንጽጽ የማኽሮ፣ ዝፈትዎ መግቢ የዳልወሉ። ብሓፈሻ ኣብ ዝኾነ ይኹን ህሞት ኣብ ጎኑ ይኸውን ነይረ። ንመርሃዊ ብፍጹም ልበይ፣ ብፍጹም ነብሰይ እየ ዝኣምኖ ነይረ። ምሉእ ህይወትና ብጽቡቕ ነገራት ከም ዝምላእ ብሓባር ከም ንሕጎስን ይሓስብ ነይረ። ብሓቂ እውን እቲ ሰፊሕ ገዛና ብፍቕሪ ዝተመልአ፣ ናይ ሓዳር ህይወትና እውን ጽቡቕ እዩ ነይሩ። ሓዳርና ብደገን ክረአ ከሎ እውን ፍጹም ስለ ዝመስል ብቐረባ ዝፈልጡና ሰባት ዕድለኛታት ከም ዝኾንና ይገልጹልና። ከምኡ ኢልና ምሉእ ህይወትና ክንነብር እውን ሰናይ ትምኒቶም ይገልጹልና ነይሮም። ውላድ ብጣዕሚ ንደሊ ነይርና። ንልዕሊ 6 ዓመት ዝኸውን ፈቲና ምዃን ከኣብየና ድማ ናብ ሕክምና ብዙሕ ግዜ ኸይድና ክንረአ ግድን ነይሩ። እቲ ዶክተር ምሉእ ጥዕና ከም ዘለኒ፣ ንምንታይ ክጠንስ ከም ዘይከኣልኩ እቲ ምኽንያት ክንጽረሎም ከም ዘይከኣለ ይገልጹለይ። ውላድ ክንረክብ ብዘይምኽኣልና ንኽልቴና ሓዘን ክስምዐና ገይሩ ነይሩ። መርሃዊ ካብዚ ንደሓር ብዛዕባ ውላድ ናይ ምርካብ ትምኒቱን ሃረርታኡን ንዓይ ምግላጽ ኣቋሪጽዎ እዩ። ይመስለኒ ካብ ሽዑ ንደሓር እዩ ኣብ መንጎና ንእሽቶ ምርሕሓቕ ክስዕርር ጀመረ። መርሃዊ ብስራሕ እንዳማኻነየ ናብ ገዝኡ ደንጉዩ ክመጽእ ጀመረ። ሓደ ሓደ ግዜ ክሳብ ፍርቂ ለይቲ እውን ኮፍ ኢሉ ይጽበዮ ነይረ። ነገራት ብምስጢር ኣብ በይኑ ምሓዙ እውን ጀሚሩ ነበረ። ከም ቀደሙ መዓልታዊ ውዕሎኡ እንታይ ከም ዘጋጠሞ ኣብ ስራሕ ኣይነግረንን። ዝኾነ ይሓብአለይ ከም ዘሎ ይስምዓኒ እኳ እንተነበረ፣ ግን ከምዚ ተጠራጢረ ቀናእ ሰበይቲ ገይሩ ከይሓስበኒ ኢለ ኩሉ ንውሽጠይ ገይረ ስቕ ኢለ ምቕጻል መሪጸ ነበርኩ። ንኣዋርሓት ዝኸውን ናብ ቤት ጽሕፈቱ ኣይከይድን ነይረ። ግን ሓደ ንግሆ ምብጻሕን ክገብር መርሃዊ ሓዳሽ ከም ጸሓፊቱ ኮይና ትሰርሕ ፍዮና ትበሃል ኣፋለጠኒ። እንክትረአ ከላ ጌና 20 ዓመት ዘይመልአት ኣዝያ ጽብቕቲ ጓል እያ ነይራ። መርሃዊ ድማ ብጣዕሚ በላሕ ቆልዓ ከም ዝኾነት፣ ኣብ መደባት ምውጻእ ኮነ ካልእ ነገራት ጽቡቕ ገይራ ከም ትሕግዞን፣ ድሕሪ ሕጂ ናብ ቤት ጽሕፈቱ ክመላለስ ክደክም ከም ዘይብለይ ገሊጽለይ። ብድሕሪ እዚ ኣብ ዝቐጸለ ኣዋርሕ ኣብ መርሃዊ ለውጢ ክርኢ ጀሚረ ነይረ። ካብ ገዝኡ ናብ ስራሕ ብጣዕሚ ሕጉስ ኮይኑ፣ ጽቡቕ ክዳን ተኸዲኑ ይወፍር። ናብ ስራሕ ብእግሩ ይኸይድ ነይሩ። ደሓር ግን ገዲፍዋ ዝነበረ መኪንኡ ባዕሉ ዘዊርዋ ይኸይድ። ኣነ በይነይ ውላድ ስለ ዝሰኣና ኣብ ሓዘን ዝተረመስኩ እምበር፣ ንሱስ ሰሓቕ ተመሊሱ እዩ ነይሩ። እቲ ኩሉ ለውጢ ካብ ምንታይ ከም ዝመጸ ድማ ንዓይ ግልጺ እዩ ነይሩ። ነታ ሓዳሽ ጸሓፊቱ ፊዮና ጠርጠርኩ። ካብ ጥርጣረ ተበጊሰ ግን ዝኾነ ነገር ክገብር ኣይደለኹን። ግን ብውሽጠይ ፊዮና ከመይ ጌራ ክትልውጦ ከም ዝኸኣለት ከተሓሳስበኒ ጀመረ። ኣብ ቤት ጽሕፈቱ ምስ መርሃዊ ዘለዋ ቅርበት ክዕዘብ ስለ ዝደለኹ ድማ፣ ወላ ንሱ ኣይትምጽኢ በለኒ። ሓደ መዓልቲ ሃንደበት ናብ ቤት ጽሕፈቱ ከድኩ። ፊዮና ካብ ጥቓ መርሃዊ ኣይትርሕቕን። ኣብ ቀረባ ጠረጴዛኡ ደው ትብል ወይ ድማ ጥብቕ ኢላ ክምስምስ እንዳበለት ብትሑት ድምጺ ተዘራርቦ ነይራ። ኣብ ቅድሚ ዓይነይ ከምዚ ዝኾነ ብድሕረይ እንታይ ይፍጠር ከም ዘሎ ሓሲበ ጥርጣረ ተሰሚዕኒ ነይሩ። ግን ደሓር ንመርሃዊ ክኣምኖ ከም ዝግባእ፣ እቲ ጉዳይ ኣቕሊለ ክሪኦ ከም ዘለኒ ብምሕሳብ ንዘይምጥርጣር ኣብ ውሳነ በጺሐ ነይረ። ንሓደ ሰሙን ዝኸውን ናብ ቤት ጽሕፈቱ ኣይበጻሕኩን። ግና በቃ ብውሽጠይ ክዓርፈለይ ኣይከኣለን ነይሩ። ኬድኪ ረኣዮም፣ ረኣዮም ይብለኒ። ሓደ መዓልቲ ንመርሃዊ ከም ምኽንያት ምሳሕ ቋጺረሉ ድማ ናብ ቤት ጽሕፈቱ ከድኩ። ኣብ ኣፍ ደገ ቤት ጽሕፈቱ በጺሐ፣ ማዕጾ ከይኳሕኳሕኩ እንክኣቱ፣ መርሃዊ ኣብ ወንበር፣ ፊዮና ኣብቲ ጠረጴዛ ኮፍ ኢላ፣ ኢዳ ሒዙ ኣፍ ንኣፍ ተቐራሪቦም እናዕለሉ ረኸብክዎም። ዋላ እኳ ንዓይ ምስ ረኣዩ ከም ስንብድ ኢሎም ተረሓሒቖም ዕላሎም ይዝሓል፣ ግን ንሱ ብኹርዓት ዝሓዞ ኢዳ ኣይሰደዶን ነይሩ። ኣብ ገጹ ድማ ኣነ ብምምጽኣይ ከም ዘይተሓጎሰ ብግልጺ ይንበብ ነይሩ። ኣነ ኣብ ውሽጠይ ዘይፈልጦ ሓማሲ ስምዒት እንዳተሰምዐኒ ግን ምንም ከም ዘይተፈጥረ ንምምሳል ክምስ ኢለ፣ "ምሳሕ ሒዘልካ መጺአ መርሃዊ ሓወይ" ኢለ እቲ ናይ ምሳሕ ዘንቢል ኣብ ጠረጴዛ ኣቐሚጠሉ። ግዜ ከይወሰድኩ፣ "ሰናይ ናይ ስራሕ መዓልቲ" ኢለ ካብቲ ቤት ጽሕፈት ወጺአ ከድኩ። እቲ ከቋርጾ ወሲነ ዝነበርኩ ጥርጣረ ኣብ ልዕሊ መርሃዊ እንዳገዘፈ መጺኡ። ካብ ቁጽጽረይ ወጻኢ ኮይኑ ነይሩ። ክሳብ ገዛይ ዝበጽሕ እቲ ምቅርራቦም፣ እቲ ኢዱ ዝሓዛ፣ ንዓይ እንክርእዩ ዝሰንበድዎ ህሞት እናተራእየኒ ነይሩ። ብዛዕባ ክወልድ ዘይምኽኣለይ ምጭናቕ ከይኣኽለኒ፣ ብሓቂ መርሃዊ ኣብ ስራሕ እንዳደንጎየ ድዩ ዝመጽእ? ብሓቂ ፊዮና ጸሓፊቱ ጥራይ ድያ ትኸውን? እንዳበልኩ ክምልሶ ንዘይክእል ንገዛእ ርእሰይ እንዳሓተትኩ ይጭነቕ። ኩሉ ግዜ ኣብ ሳሎን ኮፍ ኢለ ብሓሳብ ተዋሒጠ ንመርሃዊ ምጽባይ ኮይኑ ነይሩ ስርሐይ። ግና ንሱ ወይ ፍርቂ ለይቲ ኣነ ምስ ደቀስኩ ወይ ናብ ገዝኡ ከይመጸ ይሓድር ነይሩ። ሓደ ምሸት ከዘራርቦ ስለ ዝደለኹ ስርሐይ ኢለ ኣብቲ ብጽምዋ ክውሕጠኒ ዝበለ ሳሎን ኮይነ ከይደቀስኩ ተጸበኽዎ። መርሃዊ መጺኡ ጌና ኣብ ኣፍ ደገ እንከሎ ካብ ኮፍ ዝበልኩሉ ተንሲኤ፣ "ኣብ ልዕለይ ዲኻ ትዘውር ዘለኻ መርሃዊ?" በልክዎ ሕርቕርቕ እንዳበለኒ። ኣብ ገጹ ጥፍኣተኝነት ዘይኮነስ ሕርቃን እንዳተነበ፣ "ዘረባ ኣይትግበሪ ፌበን፣ ኩሉ ግዜ ሕማቕ ነገር ኣይትሕሰቢ። ግና ምናልባት ውላድ ምስ ትህብኒ ነይርኪ፣ ኣነ ፈቐዶ ኣይምዞርኩን" ኢልኒ ገዲፍኒ ናብ መደቀሲኡ ኣምርሐ። ዘረባኡ ኸንካራ ኮይኑ እዩ ውሽጠይ ሓሪድኒ። ኣብ ዘለኽዎ ከም ሓወልቲ ደሪቐ፣ ንብዓት ኣዒንተይ ቁጽርጽር በለ። ግና ክነብዕ ኣይደለኹን ነይረ። ሕርቃነይ ንውሽጢ ውሒጥ ኣቢለ፣ ኣነ ክቕይሮ ንዘይክእል ተፈጥሮ ወቐስኩ። ንምንታይ ክወልድ ዘይክእል ኢለ ንነብሰይ ከጨንቕ ኣብ ሶፋ ኮፍ ኢለ ዳርጋ ኣውጊሐያ ነይረ። እዚ ካብ ዝኸውን ድሕሪ ክልተ መዓልቲ ኣብ ንግሆ ማዕጾ ገዛና ተኹንኳሕኩሐ። ማዕጾ እንክኸፍት ፊዮና ኣብ ብራንዳ ደው ኢላ ምስ ረኣኽዋ ሰንበድኩ። ክሪኣ ከለኹ ገጻ ልውጥውጥ ኢሉ ጽቡቕ ዘላ ኣይትመስልን። ናብኣ እንዳቐረብኩ፣ "ከመይ ሓዲርኪ ፊዮና? ናይ ደሓን ደኣ ብንግሆ መጺእኺ?" ኢለ ንውሽጢ ገዛ ክትኣቱ ዓዲመያ ነይረ። ግና ንሳ ነዊሕ ድሕሪ ምስትንፋስ፣ "ኣይኣትውን፣ ሓደ ነገር ክነግረኪ እየ መጺአ" በለትኒ። ተጨናኒቓ ትርአ ነይራ። እንታይ ከም ዝኾንኩ ፍርሒ እንዳተሰምዐኒ፣ "እንታይ ፊዮና?" በልክዋ ሰንቢደ። "ካብ መርሃዊ ጠኒሰ ኣለኹ" ኢላ ተጎበለትለይ። ብርከይ ጥልምልም ኣበለኒ። ኣፈይ ከም ዝተቖለፈ ክዛረብ ኣይከኣልኩን ነይረ። "ፊዮና፣ ክትፈልጢ ስለ ዘለኪ እየ ዝነግረኪ ዘለኹ" ኢላትኒ ወጺኣ ከደት። ኣብቲ ደው ዝበልኩሉ ነዊሕ ድሕሪ ምጽናሕ፣ ናብ ገዛይ ኣትየ ኣብ ሳሎን ኮፍ ኢለ ንመርሃዊ ይጽበ። መርሃዊ ንምሳሕ ኣይመጸን ነይሩ። ኣነ እውን ምሳሕ ከይበላዕኹ ኣብ ሶፋ ኮፍ ኢለ ምሸት ክሳብ ዝመጽእ ክጽበዮ ጀመርኩ። ኣብ ምሸት መርሃዊ እንክመጽእ፣ "ሓቂ ድዩ እቲ ዝሰማዕክዎ መርሃዊ? ፊዮና ካባኻ ዝጠነሰት?" በልክዎ። ኣይኮነን ክብለኒ እንዳተመነኹ፣ መርሃዊ ናባይ ቁልሕ ከይበለ፣ መልሲ ከይሃበኒ ናብ ክሽነ ኣምርሐ። ማይ ኣብ ብርጭቆ መሊኡ፣ ምዑግ እናበለ ናባይ ተመሊሱ መጸ። ርግእ ኢሉ ድማ፣ "እወ ሓቂ እዩ። ፊዮና ጥንስቲ እያ። ሕጂ እሞ እንታይ ይኹን?" በለኒ ብሸለልትነት፣ ክልቲኡ ማእገሩ ሓፍ እናበለ። ካብ ፊዮና ክትነግረኒ ከላ ንላዕሊ ንሱ ምስ ኣረጋገጸለይ ዝያዳ ኣሕሚምኒ ነይሩ። ኣዒንተይ ብንብዓት ተመሊአን። "ንምንታይ ከምኡ ጌርካ መርሃዊ? እዚ ኩሉ ዓመት ብፍቕሪ ኣሕሊፍና፣ ሕማቕን ጽቡቕን ብሓባር ተኻፊልና። ኣይተፍቅረንን ነርካ ማለት ድዩ?" በልክዎ ድምጸይ ኣትሒተ። ኣጻብዕቱ ናባይ እንዳዋጣወጠ፣ "ናትኪ ጥፍኣት እዩ ፌበን" ኢሉ ኣፋጠጠለይ። "ክልቲኦም ወለደይ ንዓይ ጥራይ ወሊዶም ብሓደጋ ከም ዝሰኣንክዎም ትፈልጢ ኢኺ። ልዕሊ ፍቕሪ ውላድ የድልየኒ ነይሩ። ግና ንስኺ ክትብኒ ኣይከኣልክን። ምሉእ ብምሉእ ክፈሽል ኢኺ ጌርክኒ ፌበን" ኢሉ እንዳንጸርጸረ ናብ መደቀሲኡ ከደ። ዘረባኡ ካብ ኣካላዊ ውቕዒት ብላዕሊ ንውሽጠይ ጎዳኢ ነይሩ። ኣብ ሳሎን ንበይነይ ደው ኢለ፣ ጨካን ዘረባኡ ብኣእምሮይ እንዳተመላለሰ ይቃላሕ ነይሩ። "ንስኺ ውላድ ክትህብኒ ኣይትኽእልን፣ ክፈሽል ኢኺ ጌርኪ" እንዳበለ። ኣብ ሓደ ሶፋ ከይደ ኮፍ ምስ በልኩ፣ ኮፍ ምስ በልኩ መጀመርያ ሙሉእ ኣካለይ ድምዙዝ ኮነ። ቀጺለ ድምጺ ቀኒሰ እንዳበኸኹ ነባዕኹ። ካብ ዘይነብዕ ብዙሕ እዋናት ሓሊፎም ነይሮም። ድሕሪ እዚ ግን ንብዓት እዩ ቀለበይ። ጓሂ ስንቀይ ኮይኑ ነይሩ። ገዛእ ርእሰይ እናወቐስኩ ንገዛእ ርእሰይ ጸላእኹ። ምናልባት መርሃዊ ሓቂ እዩ። እቲ ጥፍኣት ናተይ እዩ። ኣነ ንዕኡ ዘፍሽል ዘይምልእቲ ሰበይቲ እየ። ምናልባት ክወልደሉ ስለ ዘይከኣልኩ ጥራይ እዩ ናብ ካልእ ከይዱ እናበልኩ። ብፍላይ ካባይ ክረኽቦ ዘይከኣለ ውላድ ካብ ካልእ ከም ቀሊል ከም ዝረኸቦ እንክሓስብ እቲ ሓዘን ንዓይ ከቢድ ነይሩ። ኣዋርሓት ይዕዘር። ኣብቲ ስቓይን ጽምዋን ዝወሓጦ ገዛ እንዳቓዘንኩ ዳርጋ ንበይነይ ይነብር። ምኽንያቱ መርሃዊ ናብ ገዛ ክሳብ ክንድቲ ኣይመጽእን ነይሩ። ዝበዝሐ ግዜኡ ምስ መን ከም ዘሕልፎ ፍሉጥ እዩ ነይሩ። ምስ ፍዮና ግዜ የሕልፍ ነይሩ። ንዓኣ ክንከባኸብ፣ ንዓኣን ንውሉዱን ዝኸውን ነገራት ክገዝእ፣ ነቲ ሓድሽ ስድራ ቤት ከምቲ ንሱ ዝብሎ ነቲ ዘየፍሸለቶ ፍዮና ነገራት የመቻችእ ነይሩ። ሓደ ሓደ ግዜ ኣቑሑት እናዓሸገ ካብ ገዛና ክወስድ ይሪኦ ነይረ። ሓደ ሓደ ግዜ ካብ ስራሕ ደንጉዩ ይመጽእ ነይሩ። ኣብ ዓቢ ጠረጴዛ ንበይነይ መኣዲ ይቐርብ። ኣብ ገፊሕ ዓራት ንበይነይ ይድቅስ። ብሰንከይ ኣነ ኣብ ዘይተፈጥረ ቤት ማእሰርቲ ዝመስል ገዛ ንበይነይ ይነብር ነይረ። ኣብዚ ኩሉ ምንም ነገር ኣይሓቶን ነይረ። ስለ ፍዮና እንተኾነ እውን ኣልዒለሉ ኣይፈልጥን ነይረ። ነቲ ንዓይ ዘየካትት ሓድሽ ስድራ ቤት ክዳሎ ሸበድበድ እንክብል ጸጥ ምባል እዩ መሪጸ ነይረ። ሓደ ኣጋ ምሸት ቴሌፎነይ ጻውዒት ኣስምዐት። እንክቕበላ ፍዮና እያ ነይራ። እንዳነብዐት ድማ፣ "ፌበን፣ ኣነ ኣይከኣልኩን። ኣደ ዝኸውን መሲሉኒ ነይሩ፣ ግን ኣይክእልን እየ። ኣነ ናይ ኣደ ብቕዓት የብለይን" ኢላ መርሃዊ እውን ከም ዘይሕግዛ ገለጸትለይ። መርሃዊ ንሰባት ከመይ ኢሉ ከም ዝረአ ጥራይ ዝግደስ፣ ካብ ዘየርእየኒ ነዊሕ ገይሩ ኣሎ በለትኒ። ካብ ፍዮና ብላዕሊ ናይቲ ኣብ ከብዳ ዘሎ ዕሸል መጻኢ ኣሕዘነኒ። ኣብ ህይወተይ ድማ ሓደ ከቢድ ውሳነ ክውስን ደፈርኩ። "ፍዮና፣ እቲ ህጻን ኣነ ብሓላፍነት ከዕብዮ ይኽእል እየ። ክሳብ ትወልድዮ ክትጸንሒ ኣይትኽእልን። በጃኺ፣ በጃኺ ከይተስድድዮ ወይ ከተስድድዮ ከይትሓስቢ" ኢለ ተማሕጸንኩዋ። ፍዮና ንእሽቶ ክትሓስብ ጽንሕ ኢላ፣ "ፌበን፣ ብጣዕሚ እየ ዘመስግነኪ" ኢላ ብሓሳባይ ተሰማምዐት። ብድሕሪ እዚ እንታይ ከም ዝፍጠር ኣይፈልጥን፣ ግና ነቲ ህጻን ክዓቢ ከም ዝሕግዛ ርግጸኛ ነይረ። ፍዮና ድሕሪ ገለ ኣዋርሕ ቅምጥ ኢሉ መርሃዊ ዝመስል ወዲ ተባዕታይ ብሰላም ተገላገለት። ከብዲ ውላድ ንውሉዱ ስለ ዘይጭክን ምስ ወለደት ሓሳባ ክትቅይር ትኸውን እዩ ዝብል ሓሳብ ነይርኒ። ግን ዘይከም ዝሓሰብክዎ ካብ ሆስፒታል ምስ ወጸት ከም ዝተሰማማዕናዮ እቲ ህጻን ንዓይ ሃበትኒ። ብድሕሪ እዚ ፍዮና ጠፊኣ እቲ ከተማ ይሪኣ ኣይነበርኩን። እቲ ህጻን ንዓይ ጅማሮ ሓድሽ ህይወት ስለ ዝነበረ ፋልማዊ ኢለ ሰይመዮ። ግና መርሃዊ ብዛዕባ እቲ ህጻን እንከልዕለሉ ገጽ ኣይህበንን፣ ብዙሕ ኣይግደሰሉን። ሽሙ ክጽውዖ ኮነ ክሓቑፎ ኣይደልን። ወላ ፍዮና እንክትወልድ ከላ ናብቲ ሆስፒታል ኣይመጸን ነይሩ። ነቲ ህጻን ከም መዘከርታ ስሕተቱን ቁርሱስ ፋይሉን ገይሩ እዩ ዝሓስቦ። ንዓይ ግና ብኣንጻሩ ኣምላኽ ዝተጎድአ ህይወተይ ክጽግን ዝለገሰለይ ውህብቶ እዩ ነይሩ። ፋልማዊ ካብ ዝረክብ ንደሓር ኣዶነት ተሰምዐኒ። ዋላ እኳ መርሃዊ እንተጎደለ ህይወተይ ምሉእ ኮይኑ ይስምዐኒ ነይሩ። ፋልማዊ 2 ዓመት መሊኡ ኣብቲ ገዛ እንዳጎየየ ጽምዋ እቲ ገዛ ኣብሪርለይ እዩ። ብዙሕ ዝስሕቕ ምጭው ህጻን እዩ። ግና ሕጂ እውን እንተኾነ መርሃዊ ከም ውላዱ ኣይተቐበሎን። መርሃዊ ንዓይ ኮነ ንዕኡ ገጽ ኣይህበናን። ከም ኣመሉ ኣምስዩ ይመጽእ። መስተ መስተ ድማ ክጨኑ ጀሚሩ ነይሩ። ሓንቲ ቃል ዋላ ንዕኡ ሓሲበ ገዛእ ርእስኻ ኣይትጉዳእ እንክብሎ ንሱ ውላድ ክወልድ ዘይምኽኣለይ እንዳልዓለ ብቓላቱ ክጎድኣኒ ይፍትን ነይሩ። ሓደ ምሸት ምስ ፋልማዊ ኣብ ሳሎን እንዳተጻወትኩ ከለኹ መርሃዊ ካብ ኩሉ ግዜ ብዝበኣሰ መስተ ሰትዩ ናብ ገዛ ይኣቱ። ዘየናሕሲ ቃላቱ ድማ ክተፍኣለይ ጀመረ። "ከይትርስዕዮ፣ ኣይወለድክዮን። ሕራይ ዶ? ብዙሕ ከም ኣዲኡ ኮይንኪ ኣይትዋስኢ" በለኒ ብጭካነ እንዳጠመተኒ። ቃላቱ እኳ እንተሃሰዩኒ ርግእ ኢለ፣ "ውላድካ ማለት እኮ ውላደይ እዩ መርሃዊ ሓወይ። እንተገደደ ንስኻ ዘይሃብካዮ ፍቕሪ ካባይ ይረኽቦ ኣሎ" በልክዎ። ብሓደ ግዜ ከም ዕቡድ ኮይኑ፣ "ግደፍኒ ፌበን፣ ግደፍኒ፣ ክጉዳእ ኣይትግበርኒ" ኢሉ ካምችኡ ክቐድድ እንዳተኸራኸረ ናብ መደቀሲኡ ሓለፈ። ኩነታቱ ኩሉ ግዜ ዝኸስር ዘሎ፣ ነገራት ምዕራይ ዝኸበድዎ ሰብኣይ እዩ ዘምስሎ ነይሩ። ኣነ ሓንሳብ ንመርሃዊ ኣፍቂረዮ እየ። ኣብ ዝኾነ ይኹን ህሞት ድማ ኣብ ልዕሊኡ ዘለኒ ፍቕሪ ኣይልወጥን። ክሳብ ንሱ ተለዊጡ ናብ ልቡ ዝምለስ ክጽበዮ ነይርኒ። ሓደ ንግሆ ሓደ ምስ መርሃዊ ዝሰርሕ ወዲ ናብ ገዛና ይመጽእ። ኮፍ ኢሉ ሻሂ እንዳሰተና ድማ ዘምጽኦ ጉዳይ ገለጸለይ። እቲ መሳርሕቲ መርሃዊ፣ እቲ ናይ መርሃዊ ትካል ብሰንኪ ናቱ ሸለልትነት ኣካይዳ ዓማዊሉ ይብተኑ፣ ዝናኡ እናነኣሰ ናብ ክሳራ ገጹ የምርሕ ከም ዘሎ፣ ኣነ መጽየ ዝኾነ ክሕግዞ ሓበረኒ። መርሃዊ ፈቐዶ እንዳ መስተ ክኾልል ለከ ናብ ቤት ጽሕፈቱ ይኣቱን ነይሩ። ኣነ ኣብቲ ትካል እንዳኸድኩ ንመርሃዊ ክሕግዞ ከለኹ፣ ዝቐሰምክዎ ፍልጠት እንዳተጠቀምኩ ሓደሽቲ መደባትን ሓሳባትን ከዋፍር ጀመርኩ። ዝኸስር ዝነበረ ትካል ናብ ንቡር ቦታኡ ክትመልስ ምግባር ከቢድ እኳ እንተነበረ ግን፣ ኣብ ቤት ጽሕፈትን ኣብ ገዛይን ብዘይ ዕረፍቲ ለይትን ቀትርን ይሰርሕ ነይረ። ኣብዚ ኩሉ ናይ ፋልማዊ ፍሽኽታ የተባብዐኒ፣ ብዙሕ ክሰርሕ ይገብረኒ ነይሩ። እዚ ዝወሰድክዎ ዓቢ ስጉምቲ ፍረ ኣፍርዩ ነዊሕ ከይጸንሑ፣ ዓማዊል እቲ ትካል ብብዝሒ ክምለሱ ጀሚሮም ነይሮም። እቲ ዘምጻኽዎ ኣሰራርሓ ካብ ናይ መርሃዊ ኣዝዩ ዝሓየለ ነይሩ። ከም በዓልቲ ቤቱ መጠን ብማዕረ ስለ ዝብጽሐና፣ ገንዘብ፣ ክብሪ፣ ብዓቢኡ እቲ ትካል ካብ ምኽሳር ኣትሪፈዮ። ኣብቲ ትካል ድማ ስመይ ብዓወት ክፍለጥ ጀመረ። መርሃዊ ኣብቲ ትካል ዝእዘዘሉ ሰራሕተኛ ኣይነበረን። ሓደ ረፍዲ መርሃዊ ናብ ቤት ጽሕፈት መጺኡ፣ ኣዝዩ ዝተቖጥዐ፣ ተስፋ ዝቖረጸ ይመስል ነይሩ። "ንስኺ ኣበላሸኽኒ፣ ኣብዚ ትካል ዝሰምዓኒ ሰራሕተኛ ዳርጋ የለን" ኢሉ ጨደረ። ጌና ከይቀረበኒ ኣብ መስተ ዝተኣልከ ይመስል መስተ መስተ ጨነወኒ። ህድእ ኢለ ጠመትክዎ። "ኣይፋልን መርሃዊ ሓወይ፣ ኣነ ኣየበላሸኹኻን። ንዓይ ምስ ጎዳእኻኒ ኢኻ ንነብስኻ ኣበላሺኻያ። ንምንታይ ኢኻ ነብስኻ ትሃሲ ዘለኻ? ንምንታይ ኢኻ ካባይን ካብ ወድኻን ትሃድም ዘለኻ? ኣብ ክንዲ ጌጋኻ ተቐቢለ ኣብ ፍቕሪ ስለ ዝጸናዕኩ ድዩ? መርሃዊ፣ ኣነ ውላድ ክህበካ ስለ ዘይከኣልኩ ዝረሓቕካኒ ይመስለኒ ነይሩ። ውላድ ረኺብና፣ ግና ንስኻ ኣይተመለስካን። ርኢኻ? ኣይተፍቅረንን ኔርካ ማለት እዩ" ኢለ መለስኩሉ። መርሃዊ ክዛረብ ደልዩ ዝኣበዮ ይመስል ኣፉ ጥራይ ከፊቱ ጸጥ በለ። ክነብዕ እንዳበለ ድማ ገጹ ኣዚሩ ካብቲ ቤት ጽሕፈት ወጺኡ ከደ። ንምሸቱ ካብ ስራሕ ናብ ገዛ እንክምለስ ዘይኣመሉ መርሃዊ ኣብ ሳሎን ኣብ ሓደ ሶፋ ኮፍ ኢሉ ጸንሓኒ። ምስ ፋልማዊ ናብ ገዛ እንክንኣቱ ጌና ኣብ ኣፍ ደገ እንክርእየና ካብ ኮፍ መበሊኡ ተንሲኡ ቀስ እንዳበለ ናባና እንክቐርብ ኩነታቱ ኣፍሪሑኒ ንፋልማዊ ኢዱ ሒዘ ኣብ ዘለኹዎ ደው በልኩ። መርሃዊ ብሓይሊ ኣብ እግረይ ወደቐ። ከም ጓል ሄዋን ዝርንዛሕ እናነብዐ ድማ ንይቕረታ ተማሕጸነኒ። ዝሪኦ ነበርኩ ስለ ዘይኣመንኩ ኣብ ድንግርግር ኣትየ። ተንስእ ክብሎ እኳስ ኣይከኣልኩን። ንሱ ተንበርኪኹ ኣበሳኡ እንዳተናዘዘ ተማሕጸነኒ። "ይቕረታ ግበርለይ ፌበነይ፣ ኣነ ጽሉል ሰብ እየ። ኣብ ልዕለኺ ዘብጻሕክዎ ቀዳማይ ጥልመት ከይኣክል፣ ደሓር ድማ ኣብ ውላደይ ደጊመዮ። ንስኺ እኮ ንፍቕሪ ክትብሊ ተቐቢልክዮ ከለኺ፣ ኣነ ግን ጠሊመዮ። ኣነ ንዓኺ ዘይግባእ ሰብ እየ። ፍትሕኒ፣ ዝግብኣኪ ህይወት ንበሪ ፌበነይ" በለኒ። ኩሉ ኩነታቱ ኣሕዘነኒ፣ ንብዓተይ ጥብጥብ በለ። ፋልማዊ እኳ ጌና ናይ ኣቦኡ ንብዓት ክርኢ ከሎ እዩ ምብካይ ጀሚሩ። ፍሪጥ ጸጉሩ እንዳደረዝኩ፣ "ኣነ ኣብ ዝኸፍኣኒ ንኽፈትሓካ፣ ኣብ ዝጠዓመኒ ጥራይ ምሳኻ ክኸውን ኢለ ኣየፍቀርኩኻን። እኳ ደኣስ ኣብቲ ዝሓመቐ ግዜ ክድግፈካ እየ ኣፍቂረካ" በልክዎ። "ግና ኣነ ከም ዘይትወልዲ ምስ ፈለጥኩ ገዲፈኪ እየ። ስቕ ኢልኪ ፍትሕኒ። ኣነ ማንካ እውን ኣየማቐለክን እየ። ንበደለይ ቅጽዓት ከምዚኣ ኢለ እየ ካባኺ ክፍለ" በለ። ሕጂ ግና ምንባዕ ኣቋሪጽዎ ነይሩ። "ተስእ እሞ መርሃዊ ሓወይ፣ በጃኻ ኮፍ ኢልና ክንዘራረብ ንኽእል ኢና" ኢለ ለሚነዮ። ንመጀመርታ ግዜ ንውሉዱ ሓቒፍዎ ኣብ ሓደ ሶፋ ኮፍ ምስ በለ፣ ኣነ ፊት ንፊቱ ኮፍ በልኩ። "ብፍትሕ ስድራ ቤት ይፈርስ እምበር ኣይህነጽን። ንምንታይ ኢለ እየ እሞ ክፈትሐካ? ዝኸድካዮ ናይ ጥልመት መንገዲ ውላድ እዩ ሂብና፣ ወይስ ንስኻ ክትፈትሓኒ ትደሊ ኢኻ?" በልክዎ። "ብፍጹም" በለ ሰንቢዱ። "ኣነ ነብሰይ ኣብ ሕማቕ ኣውዲቐ ነበርኩ። ብበደለይ ነብሰይ ጸሊኤ ክትሳቐ ስለ ዝደለኹ ጥራይ እየ። ካብኡ ንስኺ ተጎዲእኺ ክትፈትሕኒ ይደሊ ስለ ዝነበርኩ እየ። ንጥልመተይ ይቕረታ ክግበረለይ ኣይደልን እየ ነይረ። ክቕጽዐሉ ጥራይ እየ ዝደሊ ነይረ" እናበለ፣ "እኹል ተቐጺዕኻ ኢኻ። ካባኻ ተሪፉ ንሕና እውን ተቐጺዕና መርሃዊ። ኣነ የፍቅረካ እየ። ፍቕሪ ሓደ ሓደ ግዜ እምበር ዝበዝሐ ዘይቕይሮ ነገር የለን። ብዓቕሊ ስለ ዘፍቀርኩኻ ድማ እንሀለ ከምዚ ናብ ልብኻ ተመሊስካ ክንርኢ በቒዕና" ኢለ ቀሪበ ተንበርኪኸ ሓቖፍክዎ። "ተመስገን" በለ መርሃዊ ንላዕሊ ኣንቃዕሪሩ። ድሕሪ መዓልታት ገዛና ካብቲ ሓደ እዋን ምስ መርሃዊ ዝነበርኩሉ ዘሕዝን ግዜ ኣዝዩ ዝተፈልየ፣ ከምቲ ቀደም ብሰሓቕን ፍቕርን ዝመልአ ኮይኑ እዩ። እቲ ኣብ ሓደ እዋን ምልክት ምትላል በዓል ቤተይ ዝነበረ ፊዮና ዝወለደቶ ፋልማዊ ኣብ ህይወተይ ተገዳሲ ክፋል ኮይኑ እዩ። ነቲ ባዶ ልበይ ብፍቕሪ ዝመልአ ዘይተጸበኽዎ ህያብ፣ ኣብቲ ዝጸልመተ ግዜ ድማ ድሙቕ ብርሃን ኮይኑኒ ነይሩ። እወ፣ ናይ ኣደነት ዝገበርክዎ ጉዕዞ ልሙድ ኣይነበረን፣ እንተኾነ ግን ሓቀኛን ሓጎስን ዝመልኦ እዩ ነይሩ። እዚ ጉዕዞ እዚ ናጻን ሓያልን ጓል ኣንስተይትን ንክኸውን እውን መሪሑኒ እዩ። ጥልመት መርሃዊ ዓቢ ሓዘን ብዙሕ ንብዓትን ኣስዒብለይ ነይሩ። እዚ ጓሂ እዚ ግን ሓድሽ ሓይሊ እውን ሂብኒ እዩ። ንነብሰይን ንፋልማ እውን ክቃለስ ከም ዝደሊ ገይርኒ። ዝሓሸ ህይወት ክሃንጽ እውን ደፊእኒ። ኣብ ኩሉ ቃንዛ ኣዝዩ ኣገዳሲ ትምህርቲ ተማሂረ ኣለኹ። ሕማቕ ነገራት ምስ ዘጋጥመካ፣ ሓደ ነገር ኣዝዩ ክጎድኣካ ከሎ ክልተ ምርጫታት ኣለካ። እቲ ቃንዛ ንቁልቁል ክትከይድ ክገብረካ ክትገድፎ ትኽእል ኢኻ፣ ወይ ድማ ሓይሊ ረኺብካ ብሓይሊ ክትትንስእ ትኽእል ኢኻ። ኣነ ብሓይሊ ምትንሳእ እየ መሪጸ። ሽዑ ኣዝዩ ዘፍቅረኒ ዝፈትዎ ሰብኣየይ ጠሊምኒ። ነብሱ ኣውዲቑ ፍትሕኒ ኢሉ እንክልምነኒ ኣይፋል ኢለ ሕድገት ገይረሉ ሓዳረይ ኣትሪፈ። ወላ እቲ ትካል እውን ካብ ሓደጋ ምኽሳር ብገዛእ ርእሰይ ጻዕሪ ኣትሪፈዮ፣ ከም ቀደሙ ዕዉት ክኸውን ገይረዮ። በቲ ዝተፈጥረ ነገር ተሓቢነ፣ ህይወተይ ምሉእን ጽቡቕን ኮይኑ እዩ። ሓጎሰይ ኣብ መርሃዊ ይኹን ኣብ ካልእ ሰብ ከም ዘይምርኮስ ድማ ተረዲኤ። ሓጎሰይ ካብ ውሽጠይ፣ ካብ ሓይለይን ምርጫታተይን እዩ ዝምርኮስ። ብዙሕ ዓመታት ሓሊፉ፣ ፋልማዊ ድሕሪ ሕጂ ህጻን ኣይነበረን። ሕጉስን ንጡፍን ዳርጋ ወዲ 8 ዓመት ኮይኑ እዩ። መዓልታዊ ማማ ኢሉ ይጽውዐኒ ነይሩ። እዛ ቃል ድማ ንዓይ እታ ዝመቀረት ድምጺ እያ ነይራ። ፈጺመ ኣብክየዮ ኣይፈልጥን። ብኹሉ ኣገዳሲ ዝኾነ መዳይ ወደይ እዩ ነይሩ። ፍየና እውን ተመሊሳ ኣይትፈልጥን። ኣነ ኾነ መርሃዊ ደሃያ ሰሚዕና ኣይንፈልጥን። ሕጂ ኣካል ናይ ሓደ ከቢድ ሕሉፍ ተመኩሮ ጥራይ እያ ነይራ። እቲ ንነዊሕ እዋን ዝስምዐኒ ዝነበረ ሕርቃንን ጓህን ቀስ ብቐስ ከም ህቦብላ ዝሓለፈ ኮይኑ ከይዱ። እቲ ሰላምን ፍቕርን ድማ ቦታኡ ሒዙ እዩ። ሓደ ኣጋ ምሸት መግቢ እናሰራሕኩ ዘይባህረይ ዕውልውል ኣቢልኒ ነይሩ። እቲ ዝጠርጠርክዎ ስለ ዝረበጸኒ ድማ ሽዑ ምስ መርሃዊ ሓደ ክሊኒክ ኬድና መርመራ እንክንገብር ጥንስቲ ምዃነይ ኣበሰሩና። ኣነን መርሃውን ተሓቋቒፍና ብሓጎስ ነባዕና። ዛንታይ ከካፍለኩም ዝወሰንኩሉ ምኽንያት ኣብ ዓቕሊ ዓወት ከም ዘሎ፣ ሽግር ተነፊዕኻ ናብ ረብሓኻ ክትቅይሮ ከም ትኽእልን ክምስክር ስለ ዝደለኹ እየ። ዘይሩ ዘይሩ ፋልማዊ ኣዲኡ ፍዮና ምዃና ክንነግሮ ግዴታ ከም ዘለና ንፈልጥ ኢና። ንፍዮና ንምርካብ እውን ዓቕምና ንጽዕር ኣለና። ኣብ መወዳእታ ግን ኣደይ ማርያም ብሰላም ትምጻእኺ ኢልኩም ኣብ ቦታ ኮመንት እንተመሪቕኩምኒ ኣዝዩ ደስ ይብለኒ። ብዝተረፈ ግን ሰላም ንኹሉ ፍጡር ወዲ ሰብ እዛ ዓለም። ሓብትኹም ኤደን። ተፈጸመ። ሰላም ዝኸበርኩም ተኸታተልቲ እዛ ዛንታ፣ ኣብዚ ቻነል ሓደሽቲ ተኾንኩም ፕሊስ ሳብስክራይብ ግበሩ። ነዚ ቪድዮ ከኣ መታን ናብ ኩሉ ክበጽሕ ላይክ ሃብዎ። ኣበይ ሃገር ኮይንኩም ነዛ ዛንታ ትሰምዕዋ ኣለኹም ድማ ኣብ ቦታ ኮመንት ግደፉልና። ቴንክ ዩ። እስክታውሎ ኣውሎ ሰዶይ፣ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ከለሊ፣ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ሚርኪ ትመርዓት በቒእኪ እምብዛ ውራይኪ ተሓሚዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶኑ እንድዩ ሓኸለ። ኣቤት ውራይ ስብሕ ትላም ጥራይ፣ ዘይምምካራ ነባላሺ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ።